ግብጺ ኣብ ቀይሕ ባሕሪ ዝኾነ ይኹን ወተሃደራዊ ህላወ ናይ ምስ ቀይሕ ባሕሪ ዘይትዳወብ ሃገር ተቐባልነት ከም ዘይብሉ ገሊጻ። ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ነዚ ዝገለጸ ምስ ሚኒስተር ወጻኢ ጉዳያት ኤርትራን ሚኒስተር ወጻኢ ጉዳያት ሶማልን ተራኺቡ ድሕሪ ዝገበሮ ዘተ እዩ። ሰለስቲኦም ሚኒስተራት ድሕሪ እቲ ዝገበርዎ ርክብ ንማዕከናት ዜና ኣብ ዝሃብዎ ጋዜጣዊ መግለጺ፣ ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ዝኾነ ይኹን ወተሃደራዊ ህላወ ምስ ቀይሕ ባሕሪ ዘይትዳወብ ሃገር ኣብ ቀይሕ ባሕሪ ተቐባልነት የብሉን ኢሉ። ሰለስቲኦም ሚኒስተራት ወጻኢ ትማሊ ተራኺቦም ዘተ ዘካየዱ ኮይኖም፣ ብዛዕባ ርክቦምን ዝተሰማምዑሉ ጉዳያትን ብዝምልከት ትማሊ ወጺኡ ኣብ ዝነበረ ዜና ተዘርጊሑ ዝነበረ ኮይኑ፣ ሕጂ ወጺኡ ኣብ ዘሎ ሓበሬታ ግን ድሕርቲ ርክቦም ኣብ ዝተገብረ ጋዜጣዊ ዋዕላ፣ ግብጺ ንዝኾነ ይኹን ወተሃደራዊ ህላወ ምስ ቀይሕ ባሕሪ ዘይትዳወብ ሃገር ኣብ ቀይሕ ባሕሪ ከም ዘይትድግፎን ከም ዘይትቕበሎን ከም ዘፍለጠት እዩ ተገሊጹ ዘሎ። ግብጺ ከምዚ ዓይነት መግለጺ ተውጽእ ዘላ፣ ኢትዮጵያ ብተደጋጋሚ ኣብ ቀይሕ ባሕሪ ህላወኣ ከተረጋግጽ ድልየት ከም ዘለዋ ትገልጽ ብምዃና፣ ከምኡ ድማ ምስታ ንቀይሕ ባሕሪ ኣብ ቀረባ ርሕቀት ዘላ ብርእሰ ምምሕዳር እትመሓደር ሶማሊላንድ ኣፍደገ ባሕሪ ዘውህብ ሕጂ ተግባራውነቱ ኣብ ምልክት ሕቶ ኣትዩ ዘሎ ናይ ምርድዳእ ሰነድ ብምፍራማ እዩ። ከም ዝፍለጥ ኢትዮጵያን ግብጽን ንነዊሕ እዋን ብጉዳይ ግድብ ሕዳሰ ኣብ ዲፕሎማስያዊ ወጥሪ ዝጸንሓ ኮይነን፣ ምስ ሶማል ድማ ብጉዳይ ሶማሊላንድ ኣብ ወጥሪ ድሕሪ ምእታዋ፣ ሶማል ምስ ግብጽን ኤርትራን ርክባት ብምፍጣር ተደጋጋሚ ዘተ ክተካይድን ነዚ ሕጂ ተበጺሑ ዘሎ ስሉሳዊ ኣኼባ ናይ ሚኒስተራት ወጻኢ ጉዳያት ክብጻሕ ከም ዝኸኣለን ይግለጽ። ይኹን እምበር ሶማል ምስ ኢትዮጵያ ዝጸንሓ ዘይምስምማዕ ብመንጎኛት ቱርኪ ድሕሪ ምፍታሓ፣ ሚኒስተር ወጻኢ ጉዳያታ ምስ ናይ ኤርትራን ግብጽን ሚኒስተራት ወጻኢ ኣብ ካይሮ ኣብ ዝተራኸበሉ እዋን፣ ፕሬዚደንታ ሓሰን ሼክ ማሕሙድ ናብ ኢትዮጵያ ብምኻድ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ተራኺቡ፣ ክልቲአን ሃገራት ዲፕሎማስያዊ ርክባተን ክጅምራ፣ ከምኡ ድማ ኣብ ጉዳያት ጸጥታን ካልእ ሓበራዊ ረብሓ ኣብ ዘለዎ ጉዳያትን ክተሓባበራ ተሰማሚዑ እዩ። እዚ ከምዚ ኢሉ እንከሎ ድማ ኣብቲ ጋዜጣዊ ዋዕላ ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ፣ ሶማል፣ ኤርትራን ግብጽን ንሰራዊት ሱዳን ወተሃደራዊ ታዕሊም ክህባ መዲበን ኣለዋ ድሕሪ ምባል፣ ነቲ ኣንጻር ሰራዊት ሱዳን ዝዋጋእ ዘሎ ሓይልታት ቁልጡፍ ደገፍ ድማ ግብረ ሽበራ ክብል እዩ ገሊጽዎ ዘሎ። ከም ዝፍለጥ ኲናት ሱዳን ካብ ዝጅምር ኣትሒዙ ኤርትራን ግብጽን መርገጺአን ኣብ ጎኒ ሰራዊት ሱዳን ዝገበራ ኮይነን፣ ንሰራዊት ሱዳን ከኣ ብዝተፈላለየ መንገድታት ክሕግዛ ከም ዝጸንሓ እዩ ዝግለጽ። ግብጺ ንሰራዊት ሱዳን ቀጥታዊ ብዘይኮነ መንገዲ ክትሕግዝ ዝጸንሐት ኮይና፣ ኤርትራ ድማ ነቶም ንሰራዊት ሱዳን ዝድግፉን ኣብ ምብራቕ ሱዳን ሓይልታት ቁልጡፍ ደገፍ ከይኣትዉ ክዋግኡ ድልዋት ዘለዉ ዝተፈላለዩ ምልሻታት ሓይልታት ምብራቕ ክትዕልም ጸኒሓ እያ። ሕጂ ድማ ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ፣ ሃገሩ ግብጺ፣ ኤርትራን ሶማልን ንሰራዊት ሱዳን ክዕልማ እየን ምባሉ፣ ኣብ ጉዳይ ኲናት ሱዳን መርገጺአን ዕላዊ ገይሩ እዩ ዘሎ። ብፍላይ ከኣ ነቶም ኣንጻር ሰራዊት ሱዳን ዝዋግኡ ዘለዉ ሓይልታት ቁልጡፍ ደገፍ ብግብረ ሽበራ ምግላጹ፣ እዘን ሃገራት ንሓይልታት ቁልጡፍ ደገፍ ከም ናይ ጸጥታ ስግኣት ከም ዝርእይኦ ይትንተን እዩ ዘሎ። ናይዛ ካብ ትጅምር ውሑዳት መዓልታት ኣልዒልናላ ዘለና ዓመተ 2025 ደረጃታት ፓስፖርት ወግዓዊ ዝገበረ ሄንሌይ ዝበሃል ትካል ደረጃታት ፓስፖርት ዓለምና ዘርጊሑ ዘሎ ኮይኑ፣ ኣብ ኣፍሪቃ ከኣ ሃገረ ሴሸልስ ዝሓየለ ፓስፖርት ኣለዋ ብምባል ኣብ ቀዳማይ ደረጃ ከቐምጣ እንከሎ፣ ሶማል ድማ ብዝሓመቐ ፓስፖርት ኣብ ኣፍሪቃ ኣብ ዳሕረዋይ ደረጃ እያ ተሰሪዓ ዘላ። ኣብዚ ዝርዝር ከኣ ኤርትራን ኢትዮጵያን እውን ካብተን ዝሓመቐ ፓስፖርታት ሃልይወን ተባሂለን ኣብ ኣፍሪቃ ኣብ ዳሕረዎት 10 ተሰሪዐን ዘለዋ ኮይነን፣ ብደረጃ ዓለም እውን ድሕሪት እየን ተቐሚጠን ዘለዋ። ኢትዮጵያ ብደረጃ ዓለም ኣብ መበል 94 ክትቅመጥ እንከላ፣ ብደረጃ ኣፍሪቃ ድማ ኣብተን 10 ዝሓመቐ ፓስፖርት ዘለወን ሃገራት ኣፍሪቃ ብምዃን ካብ ድሕሪት ኣብ ሻውዓይ ደረጃ እያ ተቐሚጣ ዘላ። ኤርትራ ከኣ ብደረጃ ዓለም መበል 98 ደረጃ ክትሕዝ እንከላ፣ ካብ ኣፍሪቃ ድማ ካብተን ሰለስተ ዝሓመቐ ፓስፖርት ዘለወን ሃገራት ብምዃን ካብ ድሕሪት ሳልሳይ ደረጃ እያ ተቐሚጣ ዘላ። ብመሰረት እቲ ወጺኡ ዘሎ ጸብጻብ፣ ኣብ ኣፍሪቃ ዝሓመቐ ፓስፖርት ሃልይወን ተባሂሉ ኣብ ዳሕረዋይ 10 ደረጃታት ተቐሚጠን ዘለዋ ሃገራት፣ ሶማል ኣብ ቅድሚት እያ ተሰሪዓ ዘላ። ሶማል ፓስፖርታ ናብ 35 ሃገራት ብዘይ ቪዛ ዘእቱ ኮይኑ፣ በዚ ኸኣ እቲ ዝሓመቐ ፓስፖርት ኣብ ኣፍሪቃ ተባሂሉ እዩ እታ ሃገር ኣብ ዳሕረዋይ ደረጃ ተቐሚጣ ዘላ። ድሕሪ ሶማል ናይ ሊብያ ፓስፖርት ን40 ሃገራት ይእቱ ብምዃኑ፣ ድሕሪኣ ኤርትራ 42 ሃገራት ብዘይ ቪዛ ይእቱ፣ ሱዳን 43 ሃገራት ብዘይ ቪዛ ይእቱ፣ ደቡብ ሱዳን 44 ሃገራት ብዘይ ቪዛ ይእቱ፣ ናይጄርያ 49 ሃገራት ብዘይ ቪዛ ይእቱ፣ ኢትዮጵያ 48 56 ሃገራት ብዘይ ቪዛ ይእቱ፣ ዴሞክራሲያዊት ሪፓብሊክ ኮንጎ 46 ሃገራት ብዘይ ቪዛ ይእቱ፣ ጅቡቲ 49 ሃገራት ብዘይ ቪዛ ይእቱ፣ ሪፓብሊክ ኮንጎ ድማ ኣብ ናይ ዝሓመቐ ፓስፖርት ዘለወን ሃገራት ኣብ 10ይ ደረጃ ተቐሚጣ ፓስፖርታ ን50 ሃገራት ጥራይ እዩ ብዘይ ቪዛ ዘእቱ። እዘን ኣብ ድሕሪት ተሰሪዐን ዘለዋ ኣፍሪቃውያን ሃገራት እቲ ፓስፖርተን ብዘይ ቪዛ ዝኣትወን ሃገራት እውን ዳርጋ ኩለን ኣፍሪቃውያን ሃገራት እየን። እታ ኣብ ኣፍሪቃ ዝሓየለ ፓስፖርት ሃልይዋ ኣብ ቅድሚት ተሰሪዓ ዘላ ሃገረ ሴሸልስ ብደረጃ ዓለም መበል 25 ደረጃ ክትስራዕ እንከላ ኣብ ኣፍሪቃ ኣብ ቀዳማይ ደረጃ ፓስፖርታ ኸኣ ናብ 156 ሃገራት ብዘይ ቪዛ ክእትወካ እዩ ዝኽእል። ኣብ ሕቡራት መንግስታት ኣሜሪካ ኣብ መላእ ከባቢ ሎስ ኣንጀለስ ዝነድድ ዘሎ ሓዊ ክሳብ ሕጂ ኣብ ትሕቲ ቁፅፅር ክኣቱ ስለ ዘይከኣለ ምኽንያት ሞት 16 ሰባት ምጥፋእ ድሃይ 13 ሰባትን ኮይኑ ከም ዘሎ ተገሊጹ። መጥፋእቲ ሓዊ እቲ ንሎስ ኣንጀለስ ዘስገጥ ዘሎ ቀታሊ ባርዕ ጫካ ናብቶም ፍሉያት ከባቢታት እታ ከተማ ከይዝርጋሕ ኩሉ መዳያዊ ምክልኻል የካይዱ ከም ዘለዉ ይግለጽ ኣሎ። ሰራሕተኛታት ኣየር ነቲ ናብ 1,000 ሄክታር ዘስፋሕፍሕን ንብሬንትውድ ኣብ ሓደጋ ዘእቱ ዘሎ ባርዕ ንምዕጋት ነቶም ብሃልሃልታ ሓዊ ዝነዱ ዘለዉ ጎቦታት ማይን መከላኸሊ ሓውን ክኽዕውሎም ጸኒሖም ኣለዉ። ሓያል ነፋስ ኣብ ለይቲ ዳግማይ ክለዓል ትጽቢት ስለ ዝግበር ነቲ ብውሕዱ 16 ሰባት ዝሞቱሉ ሃልሃልታ ዝያዳ ከየጋዶ እዩ ስግኣት ተፈጢሩ ዘሎ። ዕሉማት ኣኽላባት ሬሳታት ኣብ ምድላይ፣ ሰራሕተኛታት ድማ ኣብቲ ብሰንኪ ኣዕናዊ ባርዕ ዝተሃመኾ ፍርስራሳት ተዋፊሮም ኣለዉ። ነበርቲ ኸኣ ብሰንኪ እቲ ባርዕ ማያት ባሕሪ ተበኪሉ ከይከውን ብምስጋእ ካብቲ ከባቢ ክርሕቁ ተነጊርዎም እዩ ዘሎ። እቲ ዝዓበየ ባርዕ ሓዊ ኣብ ሓደ ለይቲ ናብ 1,000 ሄክታር ክልሕም እንከሎ፣ እቶም መጥፋእቲ ሓዊ ድማ ኣብ ምዕጋቱ ክዕወቱ ኣይከኣሉን ኣለዉ። እቲ ባርዕ ናብ ምብራቕ ገጹ ይኸይድ ብምህላው ነቲ ብሬንትውድ ዝበሃል ፍሉይ ከባቢ ኣብ ሓደጋ ኣውዲቕዎ እዩ ዝርከብ። እቲ ኣብዚ ከባቢ ዝርከብ ጌቲ ሰንተር ዝበሃል ኣብ ዓለም ዝተፈልጠ ቤተ መዘክር ስነ ጥበብ እውን ካብዚ ቦታ ክወፅእ ተገይሩ ኣሎ። ኣስታት 3,700 ሰራሕተኛታት መጥፋእቲ ሓዊ ድማ ኣብቲ ቦታ እዮም ዝርከቡ። ተምሃሮ ዩኒቨርሲቲ ካሊፎርኒያ ሰብ መዚ ጥዕና ዝህብዎም ሓደሽቲ ሓበሬታታት ክሰምዑ ኣብ ተዳሎ ከም ዝርከቡ እውን ተሓቢሩ። ብሰንኪ እቲ ባርዕ ሸሞንተ ሰባት ህይወቶም ክስእኑ እንከለዉ፣ ካልኦት ሰለስተ ድማ ብቐጥታ በቲ ባርዕ ዘይኮነ እቲ ባርዕ ዝተሰዓቦ ነገራት ሓደጋ ህይወቶም ስኢኖም ኣለዉ። ሰበስልጣን ናይቲ ምምሕዳር ብዛዕባቶም ደሃዮም ዝጠፍአ 13 ሰባት ድማ ይምርምሩ ከም ዘለዉ ይግለጽ። ኣብ ሎስ ኣንጀለስ ልዕሊ 153,000 ሰባት ካብቲ ዝነብሩሉ ገዛውቲ ክወፁ መምርሒ ከም ዝተዋሃቦም ሰብ መዚ እቲ ከባቢ ሓቢሮም እዮም። ካልኦት 166,000 ድማ ኣብ ትሕቲ መጠንቀቕታ ምውፃእ ይርከቡ። እቲ ባርዕ ሓዊ 12,000 ትሕተ ቅርጺ ከም ዘዕነወ ዝፍለጥ ኮይኑ፣ እዚ ዝዓነወ ትሕተ ቅርጺ ኸኣ መንበሪ ኣባይቲ፣ ተንቀሳቐስቲ ኣባይቲ፣ መካይንን ካልኦት ህንጻታትን ዘጠቓለለ እዩ። ጠንቂ ናይዚ ንኣሜሪካ ገጢምዋ ዘሎ ሓያል ባርዕ ብዝምልከት ድማ ኣዛዚ ፖሊስ ሎስ ካውንቲ ኣንጀለስ ሮበርት ሉና መንቀሊ እቲ ሓደጋ ይጻረ ኣሎ ክብል ይገሊጹ። እቲ ኣብ ኣሜሪካ ምንጪ ዝበዝሐ ባርዕ ሓዊ ኮይኑ ዘሎ በርቂ ጠንቂ ናይዚ ሕጂ ኣጋጢሙሉ ዘሎ ባርዕ ክኸውን ከም ዝኽእል ግን ክኢላታት ይገልጹ። ከምኡውን ኮነ ኢልካ ዝፍጸም ገበናዊ ተግባር ንምልዓል ባርዕ ሓዊ ወይ መስመራት ኣገልግሎት ምኽንያታት ክኸውን ከም ዝኽእል ይእመን። ካሊፎርኒያ ኣብ 2022 ከምኡ ድማ 2023 ዝነበረ ልዑል ጠሊ ዝነበሮ ኩነታት ኣግራብ ክዓብዩ ገይሩ እዩ። ዝሓለፈ ዓመት ግን ድርቂ ኣጋጢሙ፣ ደረቕ ኩነታት ድማ እቲ ሓዊ ክጋደድ ኣኽኢሉ ክኸውን ከም ዝኽእል እውን ይግለጽ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።